ማይ ሰብን ጥሪትን ንምውሓስ ብዝካየድ ዘሎ ጻዕሪ ሎሚ ኣብ ገጠራት ሃገርና ልዕሊ 70 ሚእታዊት ህዝቢ ተጠቃሚ ክኸውን በቒዑ ኣሎ። ጥሪት እውን ማይ ንምርካብ ዘሕልፍኦ ዝነበረ ሃልኪ ተቓሊሉ እዩ። ነበርቲ ባቕላ፣ ማሬትን ኣግራዕን ንኡስ ዞባ ናቕፋ እውን ነዚ ንምርግጋጽ ብዘካየድዎ ወፍራዊ ንጥፈታት ዝሰርሕወን ራህያታትን ንሰብን ጥሪትን ዓቢ ፍታሕ ኮይነን ኣለዋ። ንጸብጻብ ወኪል ኤሪና መሓሪ በላይ ፍሮይን ፍጹም። ኣብ ንኡስ ዞባ ናቕፋ ምምሕዳራት ከባቢ ባቅላ፣ ማሬትን ኣግራዕን ንዝጸንሐ ሕጽረት ማይ ንምፍታሕ ኣብ ዝሓለፈ ዓመት ብምትሕብባር ህዝብን ምምሕዳር ዞባ ሰሜናዊ ቀይሕ ባሕርን ካብ ዝተሰርሓ 38 ራህያታት እተን 31 እኹል ማይ ብምውህላለን ንሰብን ጥሪትን ዓቢ ፍታሕ ኮይነን ከም ዘለዋ ኣመሓደርቲ ናይተን ከባቢታትን ኣባላት ሚኒስትሪ ሕርሻን ሓቢሮም። ኣቐዲሙ ኣብዘን ምምሕዳራት ከባቢ ከዘንቲ ማይ ስለ ዘይነበረ ህዝቢ ዓመት መጸ ብዋሕዲ ማይ ክሽገር ምጽንሑ፣ ከም ውጽኢቱ ድማ ንነብሱን ጥሪቱን ማይ ንምርካብ ክሳግም ይግደድ ምንባሩ ዝጠቐሱ እቶም ሓለፍቲ፣ ነዚ ንምፍታሕ ዝተኻየደ ማእቶታዊ ንጥፈታት ኣብ መነባብሮ ናይቲ ህዝቢ ርግኣት ከም ዝፈጠረ ገሊጾም። ኣመሓዳሪ ምምሕዳር ከባቢ ባቅላ ኣቶ ሳልሕ እድሪስን ኣመሓዳሪ ምምሕዳር ከባቢ ኣግራዕ ኣቶ ሓመድ ኑር መሓመድ ዓልን ኣብ ዝሃብዎ ሓበሬታ፣ ሮራ ሓባብ ልዕሊ 2000 ሜትሮ ካብ ጽፍሒ ባሕሪ ብራኸ ስለ ዘለዎ፣ ትሕተ ባይታዊ ማይ ከም ዘይርከቦ ብምምልካት፣ ምስራሕ ራህያታት ብሰፊሑ ክደፍኡሉ ምዃኖም ኣብሪሆም። ሳላ ምትሕብባር ምምሕዳር ዞባ ሰሜናዊ ቀይሕ ባሕሪ ዝጸንሖም ጸገም ማይ ከም እተፈትሐ ዝሓበሩ ነበርቲ እተን ምምሕዳራት ከባቢ ብወገኖም፣ ኣቐዲሞም ጸገሞም ንምፍታሕ ብዓቕሞም ብሓመድ ዝሰርሕዎን ራህያታት ኣድማዕነት ከም ዘይነበረን ብምግላጽ፣ ምምሕዳር ዞባ ሰሜናዊ ቀይሕ ባሕሪ ብዝገበረሎም ናይ ስሚንቶ ሓገዝ፣ እተን ራህያታት ብዘመናዊ ኣገባብ ክስርሓ ብምኽኣለን ግና፣ ኣብዚ እዋን እዚ እኹል ማይ ከዋህልላ ከም ዝበቕዓ ገሊጾም። ሓላፊ ጨንፈር ሚኒስትሪ ሕርሻ ኣብ ንኡስ ዞባ ናቕፋ ኣቶ መሓመድ ሳልሕ ጃበራ ኣብ ዝሃቦ ሓበሬታ፣ ብሓፈሻ ልዕሊ 80 ራህያታትን ኣርባዕተ ዲጋታትን ተሰሪሐን ከም ዘለዋ፣ ዝበዝሓ ካብኣተን ድማ ጽቡቕ ማይ ዓቂረን ከም ዘለዋ ብምጥቃስ፣ ንሰብን ጥሪትን ከጋጥም ዝጸንሐ ጸገም ከም እተፈትሐ ሓቢሮም። ኣብ ከተማ ኣስመራ ተደኲኑ ዝርከብ ፋብሪካ ሳሙናን ኦሞን ቀይሕ ባሕሪ ዝነበሮ ሕጽረታት ብምምላእ ፍርያቱ ብዓይነትን መጠንን ንምምዕባል ይጽዕር ከም ዘሎ ሓላፊ ምምሕዳር እታ ትካል ኣቶ ዑቕባሚካኤል ገብረመስቀል ገሊጹ። ኣቶ ዑቕባሚካኤል ንኤሪና ኣብ ዝሃቦ ሓበሬታ፣ እቲ ትካል ኣብ ምጽራይ ክዳውንትን ኣቑሑን ዝውዕል ኦሞን ሳሙናን ከምኡውን ፈሳሲ ሊሊ ከም ዘፍሪ ብምሕባር፣ ንኦሞ ከም ኣብነት ብምጥቃስ መዓልታዊ ካብ 1200 ክሳብ 1500 ካርቶን ይፈሪ ከም ዘሎ ኣፍሊጡ። ነታ ትካል ንምስፋሕን ናይ ምፍራይ ዓቕማ ንምሕያልን ዝተፈላለየ ማሽነሪታት ተኣታትዩ ከም ዘሎ፣ እዚ ድማ ኣብ ምዕባይ ፍርያታ እወታዊ ተራ ክጻወት ምዃኑ እውን ኣብሪሁ። ምርግጋጽ ብቕዓት ንተወዳዳርነት ፍርያት ኣዝዩ ኣገዳሲ ከም ዝኾነ ዝሓበረ ኣቶ ዑቕባሚካኤል፣ ፋብሪካ ቀይሕ ባሕሪ ብቕዓት ፍርያቱ ንምፍታሽ ቀጻሊ መርመራታት ከም ዘካይድን ውጽኢቱ ልዑል ከም ዝኾነን ኣረጋጊጹ። ሓላፊ ምምሕዳር ፋብሪካ ሳሙናን ኦሞን ቀይሕ ባሕሪ ኣቶ ዑቕባሚካኤል ገብረመስቀል ኣብ መወዳእታ፣ እታ ትካል ኣብ መጻኢ ንውሽጣዊ ዕዳጋ ብምዕጋብ ንሰደድ ዝዓለመ መደባት ከም ዘለዋ፣ ብቕዓት ሰራሕተኛታት ንምሕያል ድማ ኣበርቲዓ ከም ትሰርሕ ገሊጹ። ኣብ ውሑስ ከባቢ ምጥርናፍ ምዕሩይ ተጠቃምነት ትካላት ማሕበራዊ ኣገልግሎት ስለ ዘረጋግጽ ክድፍኣሉ፣ ኣብ ምምሕዳር ከባቢ ጉርሱም ንኡስ ዞባ ሃይኮታ ተጠርኒፎም ህይወቶም ዝመርሑ ዘለዉ ዜጋታት ኣዘኻኺሮም። እቶም ነበርቲ ኣብ ሓበሬታኦም፣ ቀጽሊ ማክዳ። ምጥርናፎም ብዝተዋደደሎም ትካላት ማሕበራዊ ኣገልግሎት ንነዊሕ ዓመታት ተሓሪምዎም ዝነበረ ዕድላት ትምህርቲ፣ ጥዕና፣ መጓዓዝያን ጽሩይ ዝስተ ማይን ክረኽቡ ከም ዝበቕዑ ብምምልካት፣ ጥርናፈ ዓድታት ማሕበራዊ ፍትሒ ዘጓናጽፍ ምዃኑ ኣብሪሆም። ኣቶ ፈግሪ መሓመድን ኣቶ ኣደም ሑሰንን ድሕሪ ምጥርናፎም ደቆም ናብ መኣዲ ትምህርቲ ክልእኩ፣ ከምኡ እውን ኣብ ማእከል ዓዶም ጽሬቱ ዝተሓለወ ማይ ክሰትዩን ሕክምናዊ ኣገልግሎት ክረኽቡን ምኽኣሎምን ውጽኢት ምጥርናፍን ፍረ ናጽነትን ከም ዝኾነ ኣረዲኦም። ወይዘሮ ዓሻ ኣሕመድ ዓሊ ብወገና ኣብ ዝተፈላለዩ ደንበታትን ቁሸታትን ፋሕ ኢሎም ኣብ ዝነብሩሉ ዝነበሩ እዋን ሰበኽ ሳግማዊ ህይወት ይመርሑ ብምንባሮም ካብ ኩሉ ዓይነታት ማሕበራዊ ኣገልግሎት ተሓሪሞም ከም ዝነበሩ ብምዝካር ድሕሪ ምጥርናፎም ግን መነባብሮኦም ከም እተመሓየሸ ኣረዲኦም። ኣመሓዳሪ ምምሕዳር ከባቢ ጉርሱብ ኣቶ መሓመድ ዑስማን ድማ ተጠርኒፎምሉ ዘለዉ ከባቢ ኣብ ቀንዲ መስመር ተሰነይ ባረንቱ ኣብ ርእሲ ምዃኑ ክልተ ናይ መባእታ ደረጃ ኣብያተ ትምህርትን በጺሓዊ ጸዓት ዝሰርሓ ነቑጣ ማይን ከም እተዋደደሉን ትካል ጥዕና ድማ ኣብ ቀረባኦም ከም ዘሎ ጠቒሱ፣ ገና ፋሕ ኢሎም ዝነብሩ ዘለዉ ዜጋታት ኣብ ውሑስ ቦታ ክጥርነፉ ኣዘኻኺሩ። ኣብ ዝተፈላለየ ከባቢታት ሃገርና ትሕዝቶ መሬት ብምዕቃብ እቶታውነቱ ንምኽዕባትን ፍግረ መሬት ንምክልኻልን ብልዑል ሱታፌ ህዝብን ሓይልታት ምክልኻልን ማእቶታዊ ስርሓት ይካየድ ኣሎ። ኣብ ንኡሳን ዞባታት ባረንቱን ላዕላይ ጋሽን ንዝካየድ ዘሎ ተመሳሳሊ ዕዮ ኣመልኪቶም ወከልቲ ኤሪና ኣለማየሁ በርሀ፣ ቴድሮስ ኣፈወርቅን ንዝለኣኽዎ ጸብጻብ ሓይሎም በረቐ ከቕርቦ እዩ። ኣብ ንኡስ ዞባ ባረንቱ ነበርቲ ምምሕዳራት ከባቢ ኩልኩን ዳሰን፣ ኣብ ንኡስ ዞባ ላዕላይ ጋሽን ድማ ነበርቲ ኣጓሮ ክራማት ቅድሚ ምእታዉ ብጋንታታት ተወዲቦም ኣብ ግራውቶም ማእቶታዊ ንጥፈታት የሰላስሉ ኣለዉ። ኣብ ንኡስ ዞባ ባረንቱ ንዝሰላሰል ዘሎ ስራሕ ዝከታተል ዘሎ ኣባል ጨንፈር ሚኒስትሪ ሕርሻ ኣቶ ተኽለወይኒ ሓጎስ፣ ጥብ ዝበለት ማይ ብምዕቃብ እቶታውነት ሕርሻ ንምዕባይ ኣብ ዝካየድ ዘሎ ዕማም፣ ነበርቲ ምምሕዳራት ከባቢ ዳሰን ኩልኩን ከትርታትን ዛላታትን ኣብ ምስራሕ ከም ዝርከቡ ኣነጺሩ። ካብ ነበርቲ ምምሕዳር ከባቢ ዳሰ ወይዘሮ ሓሊማ ሽንግራይን ኣቶ ኣሳሊ እንኩርን ብወገኖም፣ ብዘሰላስልዎ ዘለዉ ማእቶታዊ ንጥፈታት ብፍግረ መሬት ዝተባሕጎገ መሬቶም ተፈዊሱ ናብ ንቡር ክምለስን ፍርያምነት ግራውቶም ክውስኽን ልዑል እምነት ከም ዘለዎም ብምጥቃስ፣ ነቲ መደብ ብዝለዓለ ክደፍኡሉ ምዃኖም ኣረጋጊጾም። ካብ ነበርቲ ምምሕዳር ከባቢ ኩልኩ ወይዘሮ ሽያታ ሳለን ኣቶ ጃዕፈር ሞኮለን ድማ፣ ሳላቲ ብክኢላታት ሕርሻ ዝወሃቦም ሞያዊ ምኽርን ኣብ ከባቢኦም ዝተዓዘቦ ውጽኢትን፣ ግርሆኦም ብምድልዳል ሕርሻዊ ምህርቶም ንምኽዕባት ብተወፋይነት ይሰርሑ ከም ዘለዉ ሓቢሮም። እዚ ከምዚ ኢሉ እንከሎ፣ ነበርቲ ኣውጋሮ ንኡስ ዞባ ላዕላይ ጋሽ ቅድሚ ሕጂ ዘካየድዎ ማእቶታዊ ንጥፈታት ኣብ ምርግጋእ ከባቢኦምን ሕርሻዊ እቶታውነቶምን እወታዊ ውጽኢት ከም ዘመዝገበ ብምምልካት፣ ነቲ ረብሓ ብዝለዓለ ደረጃ ንምርግጋጹ ከም ዝሰርሑ ገሊጾም። ካብ ተሳተፍቲ ወይዘሮ ዓፌት ኣዲልን ወይዘሮ ለተብርሃን ወልደንኪኤልን ኣብ ዝሃቦ ሓበሬታ፣ ህዝቢ ንኣገዳስነት ናይቲ ማእቶት ብግቡእ ብምግንዛብ ብልዑል ወኒ ይሰርሕ ከም ዘሎ ብምጥቃስ፣ ተሳትፎ ደቂ ኣንስትዮ ልዑል ከም ዘሎን ብዝሓየለ ከም ዝቕጽሎን ኣረጋጊጸን። ኣብ ዞባ ዓንሰባ ንኡስ ዞባ ዓዲ ተከሌዛን ንቕሓት ተምሃሮ ኣብ ምውጋድ ሓደጋታት ብምብራኽ ድሕነቶም ንምውሓስ ዝዓለመ ጎስጓስ ተኻይዱ። ኣብቲ ወለዲ፣ ተምሃሮ፣ መምሃራንን ፖሊስን ዝተሳተፍዎ ጎስጓስ፣ ጠንቅን ሳዕቤንን ሓደጋታት ንምክልኻል ሚኒስትርታት ትምህርትን ጥዕናን ውሁድ ጻዕሪ የካይዳ ከም ዘለዋ ዝሓበረ ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰለሙን፣ ምህናጽ ስልጡን ሕብረተሰብ ካብ ኣብያተ ትምህርቲ ከም ዝጅምር፣ ስለዚ ድማ ማሕበረሰብ ትምህርቲ ኣብዚ መዳይ እዚ ብዕቱብ ክነጥፍ ጸዊዑ። ሓላፊ መደበር ፖሊስ ንኡስ ዞባ ዓዲ ተከሌዛን ተለንተ ሃብቶም መንግስተኣብ ብወገኑ፣ ንሕግታት ትራፊክን ምክልኻል ሓደጋታትን ተፈንጀርትን ዝዓለመ ሰፊሕ ኣስተምህሮታት ድሕሪ ምሃብ፣ ህዝቢ ጥንቃቐ ከዘውትር ኣዘኻኺሩ። ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ መምህር ሚካኤለ ተኽለ ድማ፣ ይቕሬታ፣ ተሻሪኽካ ምዕያይ ናብ ዓወት ከም ዘብጽሕ ተረዲኦም ምህላዎም ብምግላጽ፣ ምስ ሚኒስትሪ ጥዕናን ፖሊስን ተወሃሂዶም ድሕነት ተምሃሮ ንምውሓስ ኣበርቲዖም ክሰርሑ ምዃኖም ኣረጋጊጾም። ኣብ መወዳእታ፣ ኣብቲ ተራ ትምህርቲ ንምክልኻል ሓደጋታት ኣብ ትሕቲ ዝብል ቴማ ንሓሙሽተ ኣዋርሕ ዝቐጸለ ድሕነት ተምሃሮ ንምውሓስ ዝዓለመ ስፖርታዊ ንጥፈታትን ጎስጓሳትን ንዝተዓወቱን ብተወፋይነት ንዝተዋስኡን ሽልማታትን ወረቐት ምስክርን ተዓዲሉ። ኣብ መንጎ ዓድታት ንኡስ ዞባ ጊንዳዕ ንዝጸንሐ ናይ መራኸቢ ጽርግያ ጸገም ንምቅላል፣ ካብ ሩባ ጋም ናብ ምምሕዳር ከባቢ ጽረት ዘእቱ ኣስታት 10 ኪሎ ሜተር ጽርግያ ብወፍራዊ ማእቶት ተጸጊኑ። እቲ ጽርግያ ቅድሚ ሕጂ መካይን ክሓልፎ ኣሸጋሪ ምንባሩ፣ ስለዚ ድማ ናይ መጓዓዝያ ጸገም ከም ዝነበሮም ዝጠቐሱ እቶም ነበርቲ፣ ብተበግሶኦም ዝጀመርዎ ስራሕ ኣብ መፈጸምትኡ ብምብጽሑ ሓጎሶም ገሊጾም። ንሳቶም ኣስዒቦም፣ ድሌትን ተበግሶን ዝተሓወሶ ወፈራዊ ማእቶት ኣድማዕነቱ ዘጠራጥር ከም ዘይኮነ ብምምልካት፣ እቲ ብውሕጅ ተባሕጊጉ ዝጸንሐ ጽርግያ ጽቡቕ ጽገና ስለ ዝተገብረሉ ንኣጋርን ተሽከርከርትን ምቹእ ኮይኑ ምህላዉ ሓቢሮም። ኣነባበራ ዓዲ ኣቶ ኣሕመድ ዓብደላን መራሒ ናይቲ ስራሕ መንእሰይ ማሕሙድ ኢብራሂምን ብግዲኦም፣ እቲ ወፈራዊ ማእቶት ኣካል ናይቲ ኣብ ዝተፈላለዩ ከባቢታት ሃገር ዝካየድ ዘሎ ልምዓታዊ ንጥፈታት ከም ዝኾነ ብምምልካት፣ ዝምልከቶ ኣካል ናይ መጓዓዝያ ሓገዝ ክገብረሎም ተላብዮም።